ኤሪዮርካ። ጎበዝ ፒክቸርስ። ፈራዳይ ሾው ማእከሉ ባህሊ እዩ። ኣብ ንጥፈታት ባህሊ ንስነ ጥበበኛታት እናዓደመ፣ ኣብ ሞያኦም ንዝርከብ ክእለታት እናመረጸ፣ ፍርያት ስነ ጥበብ ሃገርና ኣብ ምግምጋምን ብኣውራ ድማ ኣብ ምስትምቓርን ዝሕግዝ ናይ ይሂን ሚሂን መኣዲ ምቕራብ እዩ። ፈራዳይ ሾው ኣብ ፈለማይ ኣፍለ ምርኢቱ ንድምጻዊት ኤልሳ ኪዳነ ዓዲሙ ምስ ፈተውታን ኣድነቕታን ኣራኺብዋ። ኤልሳ ንእስነታ ዘኪራ፣ ንዝሓለፉን ህሉዋትን መሳርሕታ ኣልዒላ፣ መሪር ጉዕዞ ዘኪራ ተደናፊቓ፣ ኣብ ምዕባሌኣ ብጾት ዝተጻወትዎ ተራ ተሪኻን መጒሳን። ሰማዕታ፣ ኣድነቕታ፣ ፈተውታ፣ መሳርሕታ፣ ደሃይኪ ኣይተሓባእ ኢሎማ። ዝኽርታቶም ኣሐዲሶም ንዝመጽእ ስርሓታ ብሃንቀውታ ክጽበዩ እዮም። ፈራዳይ ሾው ኣብ ናይ ሎሚ ምርኢታ ንገዲም ስነ ጥበበኛ ገብረመድህን ገብረእዝጋብሄር፣ ቅጽል ስሙ ሪኮ፣ ዓዲማ ኣላ። 1937 ዓመተ ምህረት ተወሊዱ። ሳክስፎኒስት እዩ። ዝእመን ኣይኮነን፣ ግን ረኣይዎ። ዝያዳ ክትግረሙ ስምዕዎ። ዕድመ ቁጽሪ እዩ። እዛ ዝሰማዕኩማ ኣዝያ ጥዕምቲ ዜማ ኣብ 1962 ዝተደርሰት ኣብ መኽፈቲ ምርኢት ሲኔማ ኦድዮን ዝቐረበት እያ፣ ብፖሊስ ኦርኬስትራ፣ ፖሊስ ኤርትራ። ፖሊስ ኦርኬስትራ 80 ኣስታት ኣባላት ዝነበርዋ ጉጅለ ኦርኬስትራን ወተሃደራዊ ማርሽን እያ ነይራ። ሪኮ ድማ ኣባላ ኮይኑ ኣብ ተነፋሒ መሳርያታት ሳክስፎን፣ ኣልቶን ቴኖርን ዝጻወት ዝነበረ እዩ። ጋሻና ባዕሉ ክላለየና እዩ። ኣነ ገረመድህን ገረዝጊሄር ፍስሓ እበሃል። ቅጽል ሽመይ ድማ ሪኮ እበሃል። በስመራ ብኸማይ እየ ዝፍለጥ። ዝተወለድኩላ ዓዲ ድማ ቃቀብዳ፣ ንኡስ ዞባ ድባርዋ። ቃቀብዳ እዛ ሓዳስ ብድሆ ዲጋ ዘላታ ድያ? እወ። ብዙሕ እሳ ምስ መጸት እታ ዓዲ ብዙሕ ምዕባለ ረኺቡ። ዳርጋ 30 40 ስጋብ 50 ዝበጽሓ ሞተር ተጠርየን ክበሃል ይከኣል። እቲ ዓዲ እውን ማዕቢሉ። እዚ ናይ ከተማ ሰብ ናብኡ ክወርድ ከማን ክኢሉ። ሓረስታይ ኮይኑ፣ ኣብ ከተማ ዝነበረ ናብኡ ወሪዱ ሓረስታይ ኮይኑ ከማን እታ ዓዲ ዓቢ ምዕባለ ተገይርዋ ተራእዩ እየ ክብል እደሊ። ያ፣ ወዲ ቃቀብዳ። እሞ ሪኮ ከመይ ኢላ ከም ዝወጸት ደሓር ቀስ ኢልና ክንዕለሉ ኢና። ኣብ ዓዲ ከለኻ ከመይ ነይሩ መነባብሮኻ፣ ኣተዓባብያኻ? ኣብ ዓዲ ኣነ መጓሰ ዓብየ፣ መጓሰ ኣባጊዕ ነይረና፣ ኣቦይ ሃብታም እዩ ነይሩ። ኣባጊዕ ዓብየ። እንዳጓሰኹ፣ እንዳጓሰኹ። ካብኡ ግን ኣብቲ ሃገረሰብ ግን ምዕባለ የለን። መጨረሽኡ ኣብ ምንታይ እየ ከይደ? ኣብኡ ከይድካ ሓረስታይ፣ ከይድካ ገለመለ እንዳኾነኒ፣ ሕጂ ምዕባለ ከምጽእ ብነብሰይ ኣብ ምድቃሰይ ከለኹ ሓደ ነገር ተራእዩኒ። ንከተማ ክወጽእ ኣለኒ ኢለ። ከተማ ወጺኤ ግን ዝኾነ ይኹን ክገብሮ ዝኸኣልኩ ግን ዓቢ ንዓይ ዝጠቅም ስጋብ ሕጂ ህይወት ዝዘርኣለይ ጥዕና እውን ከንውሓኒ ዝኸኣል ክእለት ኣጥርየ ክበሃል ይከኣል። ሓቂ ድዩ 1937 ተወሊድካ? እወ። ምእማኑ የጸግም እዩ። ዓቢ ትዕድልቲ እዩ። ካብ ምንታይ? ካብ ኣመጋግባ? ካብ ኣተሓሳስባ? ወይ ናይ ዘርኢ ነገር? ካብ ዘርኢ ክኸውን ይኽእል እዩ። ዘርኢ ኣቦይ 100ን ገለመለን ገይረ፣ ኣደይ ድማ 90 ገይራ። ሕጂ እዚ፣ ኣነ ቀዳማይ ነገር እንታይ እየ ዝፈቱ? ምትህልላኽ ዝበሃል ኣይፈቱን እየ። ምስ ሰብ ምጽላእ ኣይፈቱን እየ። መስተ እውን ብዙሕ ኣይሰትን እየ። ኣነ ፍቕሪ እፈቱ። እቲ ዝዓበኻሉ ዞባ ብጸወታ ጓይላ ኣዝዩ ውሩይ እዩ። ፍሉጥ ዓዲ እዩ። እቲ ከባቢ ብፍምሉ ጽልማ፣ ሎጎጭዋ፣ ከበሮን እምብልታን መለኸትን ዋጣን እቲ ከባቢ ዋንኡ እዩ። ንስኻ ቅድሚ ንከተማ ምምጻእካ ካብዚ መሳርሒታት ሙዚቃ ገለ ፈቲንካ ዶ ትፈልጥ? ኣነ ባህላዊ ከበሮ እየ ዝሃርም ነይረ። ኣብ ዝኾነ ዓድታት እናኸድኩ፣ ኣብዘን ዓድታት ድማ ፍሉያት ዓዲ፣ ኣብ ለገጭዋ ዝበሃል ኣብ ጽልማ፣ ኣብ ፍሉይ ዓዲ፣ ፍሉያት ንሳተን እየን ውሩያት ክበሃላ ይከኣል፣ ብከበሮ ይኹን ብሳዕስዒት፣ ዝኾነ ነገር ስጋብ ኣብ ሓደ ጓይላ ስጋብ ሸውዓተ ስጋብ ሸሞንተ ከበሮ ክህረሞ ዝኽእል ባህሊ እየ ኣነ ዓብየ። ከበሮ ይዛረብ ድዩ? የንብብ። ምዝራብ ጥራይ ዘይኮነስ ከንብብ፣ የስ። የንብብ ከማን፣ ንምልሸልካ ከማን። ሕጂ ፍሉይ ነገር እሱ ከበሮሲ ኣይዛረብን እዩ ክንብሎ ኣይንኽእልን። ከሳዕስዓካ ይኽእል። ምልሸልካ ኣሎ እኮ፣ ሳዕስዕ ይብለካ ኣሎ፣ ሃርመካ ኣሎ። ሕጂ ስምዒትካ ናብኡ ስለ ዝኾነ ከበሮ እቲ ከቢድ ወኒ ክህበካ ዝኽእል ከበሮ እዩ። ከበሮ እንድሕር የለ እሞ ካልእ ነገር ኣሎ ማለት እዩ። ደቂስካ ኣለኻ ማለት እዩ። ናቱ ኮንዳክተር መን እዩ ናይቲ ከበሮ? ኮንዳክተር ኣባ ጓይላ ማለት እዩ። ኣባ ጓይላ? ኣያ። ኣባ ጓይላ ነተን ሸሞንተ ከበሮ ብምሉአን ክቆጻጸረን ይኽእል? ክቆጻጸረን ይኽእል፣ እወ። ምኽንያቱ እንታይ እዩ እሱ ሓደ ክኢላ እንድሕር ዘይኮነ ከበሮ፣ ነተን ኣብኡ ዘለዋ ንኹለን ካብቲ ሪትም ናይቲ ከበሮ ናይ ባህላዊ ከውጽኣካ ይኽእል እዩ። ዘይክእል እንድሕር ኣትዩ ሓደ፣ ንዕኡ ሽዑ እቲ ኣባ ጓይላ ዝበሃል ስሒቡ ኣውጺኡ ክድርብዮ ይኽእል። እምቢ እንድሕር ኢሉ በትሪ ገይሩ እዩ ዘኸንድዶ። መን ምስ መን ከም ዘሳንስ ይፈልጥ እዩ። እወ፣ ይፈልጥ እዩ፣ ናይ ግድን። ስለዚ ሕጂ ኣብኡ ክጻወታ ዝኽእላ ድማ ብዙሓት እንድየን። እምብልታ ኣሎ፣ ዋጣ ኣሎ፣ ጣቕዒት ኣሎ ምስኡ። ጣቕዒት ድማ ክልተ ዓይነት ብጣውላ ኣሎ፣ ብጻባዕ ኣሎ፣ ገለመታት ስለዚ ይድመሮ እሞ ዓቢ ባህላዊ ኮይኑ የጸውዖ። እምብልታ ኣብ ጉንዲ መሻሉ ኣያይ ጥዕም ቃሉ ትብል እታ ዜማ ብእምብልታ ከመይ ይቀባበሉላ? እታ ሰለስቲኤን እሞ ንገረና ኣስማተን፣ ከመይ ገይሮም ይቀባበሉላ? ሓንቲ ደባያ ትበሃል፣ ሓንቲ ሻንቂት ትብልዋ ኣላ፣ ነገም ሳልሰይተን ድፍን። ድፍን። የስ። ሕጂ እዚአን ሰለስቲኤን ዝወሃሃዳ? ሰለስቲኤን ነናተን ኣለወን ክጻወትዎ ዝኽእላ። እቲ ሻንቂት ድብሎ ኒኒኒኒኒ ኣለዋ። እሳ ከምዚ ጥዑም ድምፂ ጓል ኣንስተይቲ ተውፅኦ ንዛረበሉ ኢና ድሓር። እወ። ጥዑም ድምፂ ፍሉይ ዝኾነ ኣለዋ። እሳ ኣላይተን እያ ንዓ እታ ሻንቂት ድብልዋ። እታ ሻንቂት ኣላይተን። እቲ ደባይ ዝብልዎ ድማ ነዊሕ ከም ቤዝ ጊታር ማለት እዩ። ዋው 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 ዝብል እዩ። እቲ ሓንቲ ድማ ኣብኡ ማእኸል ትሪሪሪ ትሪሪ ትብል ኣላ። እዚአን ሰለስቲአን ነናተን ኣለወን። ብሓንሳብ ኣይኮናን፣ ነናተን ይቀባበላ እየን። እተን ዜማ እስኪ ኣስምዓኒ። እቲያ ንኣብነትሲ። ሰሓቡ ባቴ ባቴ ሰሓቡ ባቴ ስሒበ ኣለኹ ኣነሲ። ሰዓሸዎ እሞ እንተ ድዩ? ጽቡቕ፣ ናይ ብሓቂ፣ የስ። ስለዚ ከበሮ ኣብዘን ሰለስተ ቅኒት እንታይ እዩ ትረኣ ሕጂ? ሰሓቡ ባቴ ባቴ ሰሓቡ ባቴ ክብል ከሎ እታ ከበሮ እንታይ ትገብር ሕጂ? እታ ከበሮ ሕጂሲ ኣብ ስብራን ኣብ ኩዳን ንበይኑ እንድዩ። ሕጂ እሳ ልክዕ ምስኣቶም እያ ትኸይድ እኮ። ተፈልያ ትኸዶ ይብለን። ከበሮን እቲ እምብልታንሲ ሓደ እዩ፣ ሪትሞ ናቱ ሓደ እዩ ውፅኢቱ። ምኽንያቱ እቲ ደራፋይ፣ እቲ ኣብኡ ዘሎ ከበሮ፣ እቲ ኣብኡ ዘሎ ዋጣ ክኣልየካ ስለ ዝኽእል ብኡ ኢኻ ትምራሕ። ዋጣ ኣብ ማእኸል ኣሎ። ሕጂ ንሱ እዩ ፋፅኤልካ ስብራ ከም ምዃኑ ትፈልጥ። እሳተን ይቕይራ፣ እቲ ከበሮ ይቕይር። እዚ ባህላዊ ተባሂሉ ኣደናቂ ዝኾነ፣ ተሓጒስካ ትሓድረሉ፣ ኩሉ ህዝቢ ዝእከበሉ፣ እታ ከባቢ ስጋብ ሸውዓተ ዓድታት ሸሞንተ ዓድታት ዝእከበሉ እዩ። ፌስቲቫል እዩ። ፌስቲቫል ንእሽተይ ክበሃል ይከኣል፣ ዓቢ እኳ ሃገራዊ ንብል። ሕጂ ብዛዕባ ምንታይ ኢኻ፣ ሰባት ኣብኡ ተኣኪቦም ከጣቕዑ ጥራይ ድዮም መፂኦም? ክስዕስዑ ጥራይ ድዮም ከ መፂኦም? ከበሮ ሃርሙ፣ ከበሮ ሓንቲ ዓዲ ተፀዊዓ እያ ትኣቱ። እገሌ ቀቅብዳ እንድሕር ተባሂላ ሕጂ ቀቅብዳ ጥራይ እዮም ዝኣትውዋ ከበሮ ክሃርሙ። ዘይክእሉ እንድሕር ኮይኑ ግን ካብኣቶም ይግለሉ፣ ወፁ ካልእ ዓዲ ፅዋዕ። እዚ ኣሎ እቲ ስርዓት ናይቲ ባህላዊ ናይቲ ከባቢ ማለት እየ። እቲ ጎልጎል እስኪ ኣርእየኒ ብሓሳብ፣ ከመይ እዩ እቲ ጎልጎል ጓይላ ዝፅወተሉ? ጎልጎል ክስታይ እንዲ ንኣብነት ከም ዓዲ ባሮ ንውሰድ። ዓዲ ባሮ ከም ንውሰድ። በዓል ገዛ ላምዛ ንውሰድ፣ ከም በዓል ታራ እምኒ ንውሰድ፣ ከም በዓል ፅልማ ዓዲ ገዳ፣ እዚ እምኒ ፀሊም፣ እቶም ዓበይቲ ዓዲ ብሎ ገጭዋሪ ብቲ ከባቢ ዘለዉ ንውሰድ ደሞ ብዝሒ ኣለዎም። ብዝሒ እዘን ዓድታት ፅዋዕ እንደለኹ ሲ ብዝሒ ኣለዎም፣ ብዝሒ ሰብ ኣለዎም። ሕጂ ስቕ ኢልካ ኣይትኣቱን ኢኻ። እቲ ባጓይላ ዝበሃል ኣብኡ ዘሎ፣ እቲ ኣላይ ናይታ ጓይላ፣ እሱ ዝበለካ ኢኻ ትገብር። ክንዲዚኦም ሰባት ኣትዮም ኣለዉ፣ ካብኡ ንላዕሊ እንድሕር ኮይኖም ከውፅኦም እዩ። ሕጂ ክዘሩ ከለዉ ጓልን ወድን፣ ጓልን ወድን፣ ወዲ ጥራይ መቸስ ኣይስዕን እዩ። ስርዓት ዘለዎ፣ ወሰነ ወሰን፣ ኣብ ማእኸል ኣይትኣቱን ኢኻ፣ ማእኸል ከበሮ ኣሎ። ወሰነ ወሰን ግን የኽዱ ንሳቶም። እቲ ባህላዊ በዚ ምዕርግ ማዕሪጉ ብስነ ስርዓት ድማ ይውዳእ። ግድን እዩ ክትዕጠቕ። ናይ ግድን እዩ። ተዓጢቕካ ኢኻ ትስዕስዕ። እወ፣ ግቡእ እዩ። ድሓር ድማ ከመይ ደኣ እሞ ጓይላ ሳዕሳዓይ ከም ምዃንካ ሲ ከመይ ጌርካ ኢኻ ትፍልጥ? እሱ እዩ እቲ ማዕርጉ። በዚ ጌርካ ሽዑ ናብዚ ሓንቲ ትገብራ ኣላ። እወ፣ እቲ ማዕርጉ ንሱ እዩ። እወ። ዋላ ከምኡ ጥራይ ደይኮነ ከማን እቲ ዋጣ ዝበሃል ፍሉይ ናብ ለገጭዋ ዝመፅእ ኢልያስ እዩ ነይሩ። ኢልያስ መስመር እቲ ክኢላ ዝበሃል ኣብ ኤርትራ ዝነበረ እሱ እዩ። ናይ ብሓቂ ክኢላ እዩ። እሱ ደስ እንድሕር ደይበሎ ነቲ በዓል ከበሮ እውን ከውርዶ ይኽእል እዩ። ምኽንያቱ ምስቲ ህርመት ናቱ እንድሕር ደይመፅእ ኮይኑ ክሃርሞ ከሎ እቲ ዋጣ እዋ። የውርዶ ይኽእል እሱ። ስለዚ ስራሕ ሕጊ ኣለዎ። ኣባ ጓይላ እውን ይሕዝ ማለት እዩ። እወ፣ ሕጊ እዚ ውፃዮ እንድሕር ኢልዎ ወይ ባዕሉ እውን ከውፅኦ ይኽእል እዩ። ድሕሪ ገይሩልካ ትወፅእ ዘረባ የለን። ኣብ ንግደት እንዲና ንፃወት ዘለና፣ ንዛረብ ዘለና ሕጂ ንግደት። ሕጂ ኣብ ኣስመራ ዘሎ፣ ኣብ ገለ ዘሎ፣ ዋላ ካብ ካልእ ሃገር መፂኦም እዮም ኣብቲ ዓዲ ዝመፁ። እታ ዓመት እቲኣ ትግበር። ሕጂ መጨረሽታ ኣብ ምንታይ እዩ ዝዛዘም? ኣብቲ ሓምበለ። እቲ ሓምበለ ምናልባት ትፈልጥዎ ትኾኑ፣ በዓል ንስኻ እኳ ሰሪሕኩም ኢኹም ኣብ ቦሎኛ። ቦሎኛ፣ ጽቡቕ ኣሎ። እወ። ሕጂ፣ ኤልያስ፣ ሓደ ኣዝዩ ውሩይ እዩ። ከምኡ እውን ኣብቲ ከባቢ ወይ ርሕቕ ኢሉ ክኸውን ይኽእል፣ ኤህያ ዝበሃል ከኣ ነይሩ። ኣብ ጸወትኦምን ኣብ ዓቕሞምን ፍልልይ ኣሎ ዶ? እወ፣ ኣሎ። ከመይ እዩ? ህርመት ናይ ለገጭዋን ህርመት ናይ መራጉዝን ዓዲ ዃላታት እቲ ከባቢ ዘሎ ብምሉኡ ንበይኑ እዩ ህርመት። ሕጂ ኤልያስ ፍሉይ ዝኾነ ድምፂ ኣሎ፣ ናይ በይኑ፣ ንበይኑ፣ ናይ በይኑ ናቱ። ምስ መንሽሙስ ዘይራኸብሉ እዩ፣ ምስ የሕያ ኣይራኸቡን እዮም። ኣይራኸቡን። ኣይራኸቡን እዮም፣ ፍጹም። ዋላ ብዝኾነ ዓይነት መለክዒ ክራኸቡ ኣይክእሉን እዮም፣ ህርመቶም ነንበይኑ እዩ። እሱ ለይ፣ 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 ለይ ድብል ስሒቡ። መን እዩ? እዚ ኤልያስ። ኤልያስ ይስሕብ። ኤልያስ፣ እወ፣ ስሕብ እዩ። እቲ ናቱ ህርመት፣ ናቱ ድምፂ እወ። ፍሉይ እዩ፣ ብጣዕሚ ጽቡቕ እዩ። ናይ ምድሽም ኣብ ሰማይ ደልቕ እንታይ እዩ ድብላ፣ ገለ ዝብላ ኣሎ እሱ። እወ። ናይ ሕጽር ሕጂ ሕጽር ዝበለ እዩ ማለት እዩ። እወ፣ ሕጽር ሕጽር ዝበለ እዩ እቲ ናቱ ህርመት። ዋላ እቲ ከበሮ ተሃራርማ ከማን ፍሉይ እዩ። ንሕና ቢም፣ ፕ-ብም፣ ቢም፣ ፕ-ብም፣ ፕ-ብም ኢና ንገብር ንሕና። እሳቶም ግን ድግማ ዝገብርዎ ኣለዎም። ኺድ ስጋብ ቆሓይን ብኡ ጌርካ ስጋብ ኔው ትገማግም ብኡ ዘሎ ኩሉ ሓደ ዓይነት ህርመት እዩ። ግን፣ ሕጂ ግን፣ እስኪ ከበሮ ሕዘለይ። ሕጂ ናይዚ ቆሓይን ወይ በዚ ቆሓይን ቤታት ገለ ዘሎ፣ በዚ ቆሓይን ዘሎ። እወ። ሕጂ፣ ከመይ ትገብር? ንሕና ድማ የቐንየለይ። እስኪ እዛ ናተይ ምስ ምንታይ ትኸውን ትኸይድ? እስኪ ረያ። ፍትና ዶ? ምስ ምንታይ ትኸይድ ትኸውን ናተይ? ነግረኒ ኢኻ። ኣረ። ከመይ? ደሓን ድያ? ደሓን እያ፣ ጽቡቕቲ እያ። ትቀራረብ እያ ኣብቲ ናይ ክስታይ ናህና ገጹ። ትቀራረብ እያ ናብዛ። እወ። ሕራይ፣ ሕራይ፣ ሕራይ። ከበሮ ምቕዳድ፣ ከበሮ ክትጻወት ከለኹ ከበሮ ምቕዳድ እወ። ወኒ ድዩ? ከበሮ ዝቐድድ ሓያል ስለ ዝኾነ ድዩ ወይስ እንታይ እዩ? እዋ፣ ከበሮ ሕጂ ሓይሊ እንድዩ። ሓይሊ እንድሕር ደይብልካ ዋላ ክንቲት እውን ክትሰብር ኣይትኽእልን ኢኻ ማለት እዩ። ሕጂ ብቐሊሉ ሜላ ኣለዎ ነዚ ክትቀዶ ድማ ዋላ ሓንቲ ጸገም የለን። ምኽንያቱ ግን ብምንታይ እዩ ዝቕደድ? ብዛዕባ ምንታይ ከ ትቐድድ ኣለኻ? ጸላኢ ዲኻ ኣብቲ ጓይላ? ወይ ክትጽይቕ ኢልካ ዲኻ መጺኻ ትቐድድ ከበሮ? ሓደ ፍሉይ ዝኾነ ነገር ኣለዎ። ካብ ስምዒት ተበገሰ እዩ። ሕጂ ስለዚ ብኽፍኣት ኣይኮኑን ከበሮ ዝቐዱ ማለት እዩ። ካብ ስምዒት ተበገሰ እዩ። ንምንታይ? ልክዕ ደይሃርሙ ዘይክእሉ እንድሕር ኮይኖም ክትሰማማዕ ኣይትኽእልን። ወይ ቀሚጥካ ትወፅእ ወይ እንዳበልካ ከለኻ ብም ተብሎም መውፅእ ትኾነካ። ከበሮ ዘይሃቡኒ ኢልካ ኣምባጋሮ እውን ኣሎ። ኣሎ። ደቂ ኣንስትዮ እውን ኣብ ከበሮ ይኣትዋ እየን ምስ ደቂ ተባዕትዮ። ከመይ ኣብ ከባቢኡ? ዋ፣ ይኣትዋ፣ ይኣትዋ እየን። ብርቱዓት ንፉዓት ኣለዋ። ከበሮ ዝሃርማ ብሓቂ ንፉዓት ኣለዋ። ኣተሃራርመን ምስ ናይ ወዲ ተባዕታይ የሳኒ ድዩ? የሳኒ። የሳኒ። ምኽንያት ከምቲ ቦቱ እየን ዝኸድኦ። ኣብ ካልእ ቦታ ከይደን ምናልባት ምስ ናይ ካልእ፣ ሕጂ ኣነ ብካልእ ከይደ ከበሮ ክሃርም ኣይክእልን። ኣብ ንግደት፣ ኣብ ውራይ፣ ኣብ ገለ ከበሮ ትሃርም ነርካ ብዓዲ። ኣስመራ ምስ መጻኻ ከበሮ ትሃርም ነርካ? እወ። ኣበይ? ዋ፣ ኣብ ዝኾነ መርዓ፣ ኣብ ዝፈልጦን ዘይፈልጦን ኣቱ ነይረ። ምኽንያት ስምዒት ስለ ዘለኒ። ትኣቱ ሶ ኢልካ? ኣይትሓልፎን ኢኻ ጓይላ። እወ። ምኽንያቱ ከምዚ ናይ ሎሚ ደይኮነሲ፣ ሽዑ ግዜ ስርዓት ዝኾነ ሰብ ጓይላ ኣትዩ ከበሮ ሃቡኒ እንድሕር ኢሉ ወሃቢ። ምስ ከበሮ ወናም እንተሎ ኢልና ኣብዚኣ እሞ ሓንሳብ ክንዕርፍ። ክቡራት ተዓዘብትና፣ ምስ ጋሻና ሎሚ ከመይ ገይሩ ነስመራ ከም ዝመጸ፣ ኣብ ኣስመራ ዝነበረ ህይወቱ፣ ኣብ ኣስመራን ኣብ ካልኦት ከተማታትን ናብ ዕላል ክንኣቱ ኢና። ባህጊ ስለ ዝነበረካ፣ ምዕባለ እውን ኣብ ገጠር ብዙሕ ስለ ዘይተራእየካ፣ ንከተማ መጺኻ። እወ። ከተማ ምልማዱ ቀሊል ዶ ነይሩ? ከተማ ምልማዱ ከቢድ እዩ። ከቢድኒ ንመጀመርያ። ኣነ ወዲ ሃገረሰብ እየ። ዓብዪ ነገር እዩ። ከተማ ኣቲኻሲ ክዳውንቲ ዝኽደንዎ ካልእ ኮይኖም ጸኒሖምኒ። ኣነ ተኸደንክዎ እዚ ናይ ሃገረሰብ ክዳን ተኸዲነ እየ መጽየ። ሕጂ ግን ኣብዚ ዝጸንሓኒ ግን ካልእ ዓይነት እዩ። ሕጂ እቲ ምዕባለ ቀልጢፈ እየ ኣነ ግን ዳርጋ ኣብ ምዕባለ ኣትየ ክበሃል ይከኣል። ሕጂ ግን ሓደ ምህዞ ዓቢ ምህዞ ተራእዩኒ። እታ ምህዞ እንታይ እያ? ወተሃደር ምቑጻር ጥራይ እያ። ወተሃደር ተኸቲብካ፣ ፖሊስ ተኸቲብካ ማለት እዩ። ፖሊስ ኤርትራ፣ ኣብ ፖሊስ ኤርትራ ተኸቲብካ። ስለዚ ካብ ከተማ ከይወፃና ከለና ኣስመራ ሽዑ እንታይ ትመስል ነይራ? ኣስመራ ሽዑ ንምግላፃ ከቢድ እዩ ብእውነት። ክትኣምኖ እውን ሕጂ ተዛሪብካ ክኣምነካ ኣይክእልን እዩ ሰብ። እዚ ከባቢና በዚ ድሕሬና ዘሎ ኺድ፣ እዚ የማናይ ጸጋማይ ኣስካላ ዘሎ የማናይ ጸጋማይ ኩሉ ብጣውላ እዩ ነይሩ ገዛውቲ። ገዛውቲ ዝበሃል ኣይነበረን። እዚ ኩሉ እዚ ሕጂ ስድስቱ ገለመታት ዝበሃል ቀላሚንጦስን ገለመ መዓት እንስሳን ገለን ዝነበሮ እዩ። እዚ ኩሉ ፍያት ጀሚርካ እዚ ኩሉ ታሕቲ ኩሉ ብምሉእ ቀላሚንጦስን እዚ ኩሉ የማናይ ጸጋማይ ኣስካላ ስጋብ ትንየው ስጋብ ገለ ኩሉ ብጣውላ ተሰርሐ ገዛውቲ እዩ። ያ ኮምፒሽታቶ ምእታው ቀሊል ኣይነበረን። ኮምፒሽታቶ ኣይትኣቱን ኢኻ። ሓደ ብሕልፊ ብሕልፊ እንግሊዝ ምስ ኣተወ ዝኣቱ ኣይነበረን። ቆሪፅካ ከምዚ ብሽግለታ ሕጂ ኣይፍቀደካን እዩ ምሽ? ቆሪፅካ ክትከይድ ወ ቆሪፅካ ክትከይድ ንኣቱ ነርና። ማእኸል ኮምፒሽታቶ ከምዚ ግን ኣይዝበረ። ዝበዝሑ ፃዓዲ እዮም ነይሮም። ዝበዝሑ ጥልያን ነይሮም። እንግሊዛውያን ነይሮም። ገለመታት ብዙሕ ነይሩ። እቲ ከተማ እዚ ብሓቂ ከምዚ ሎሚ ከይኮነ እቲ ከተማ ይሕፀብ እዩ ነይሩ። ካብ ላዕሊ ካብ ሃውሲን ባንክ ጀሚርካ ስጋብ እዚ ጎደና ሰማእታት ስጋብ ኒያላ ቀዳምን ሰንበትን ይሕፀብ። ቀዳም ምሸት ይሕፀብ። ቀዳም ምሸት ይሕፀብ። ሰንበት ሽዑ ሰብ ይዞረሉ ናብኡ ፍሬሽ ዝኾነ ኣየር ይረክብ። ሕጂ ፖሊስ ተኸቲብካ? ፖሊስ ተኸቲበ። ሽዑ? 1961 ዓመተ ምህረት ፖሊስ ተኸቲበ። ሕጂ ዝገርመካ ነገር ኣከታትባ ናይ ሽዑ ከቢድ እዩ ነይሩ። ትምህርቲ ደይኮነስ መጀመርያ ጥዕናኻ ኩሉ እቲ ሕክምና ትረአ ኢኻ። ሕክምና ተረኢኻ ስውነትካ ብምሉእ ክዳውንትኻ ተውፅኦ። ብምሉእ ኩሉ ካብ ሓንቲ ከምዚ ሆል፣ እወ፣ ከምዚ ሆል እዩ ንእትወካ፣ እቲኻ ዳሕራይ ኩሉ ትረአ። እታ ከልቢ ዝነኸሰትካ ተራእያ ዶ? ሕጂ ኣብዚ ኣላ ንከልቢ ዝነኸሰኒ ዝገርመኩም ነገር ሲ ከርእየኩም። እዚኣ ነኺሳኒ። ሽዑ ተራእያ ማለት እዩ። ሕጂ ተራእያ እንታይ ኮይና እዚኣ ብለኒ። ከልቢ ነኺስኒ። ኖ ኖ ከልቢ ነኸሰካን ኪድ እስከ ጉየ ብለኒ። ኣብቲ ከምዚ ስታይ ጎይና ብሓንሳብ ደሓን ኢኻ ኢሉ ሓሊፈ። ደሓር ከይድና ንደቀምሓረ ወዲእና ትምህርቲ ሄድ ናይቲ ሰራዊት ወይ ድማ እቲ ቀንዲ ቤት ፅሕፈቱ ዋና ቤት ፅሕፈቱ ሰምበል እዩ ነይሩ። ሰምበል ስጋብ ሕጂ ኣብዚ ስትራይኪንግ ፎርስ ዝበሃል ናይ እንግሊዝ እዮም ነይሮም። ኣብኡ እዩ ዳሕራይ እዩ እንዳተለወጠ መፂኡ እቲ ኣስማት። ኣብኡ ኢና ኣቲና። ኣብኡ ምስ ኣተና ሕጂ ኣብኡ ዝፀንሑኒ ሙዚቀኛታት። ሕጂ እቲ ሓሳብ ኣብ ርእሰይ ኣሎ። እቲ ሙዚቃ እቲ ገለመታት ብኸመይ ገለመታት ኣብ ርእሰይ ጓይላ ሳዕስዒት ገለመለ ጥራይ ዝረኣየኒ ኣነ። ሕጂ እቲ ስምዒት ኣብኡ ስለ ዝነበረኒ ኣነ እቶም ሙዚቀኛታት እቶም ኦርኬስትራ ውሽጢ ገዛ እቶም ማርሽን ባንድ ዝበሃሉ ንበይኖም ብሓደ ወገን እዮም ነይሮም። ቦታ ነይርና። ሕጂ ንዓኣቶም እንዳርእዩ ከዓ ስምዒት እዋ እዚኦም እንድሕሪ ከምዚ ኣሎ ኮይኑስ ደይሓትት ከ ኢለ። ሕጂ እዋ ሕቶ መቸስ እቲ ሕቶይ ኣብ ግብሪ ውዒሉ ግብራዊ ኮይኑ። እማ እንታይ ክእለት ኣለካ ንስኻሲ ሙዚቃ ብዛዕባ ምንታይ መሪፅካ ብለኒ። እቲ ቀንዲ ከፍቅድ ዝኽእል ኣካል ከመይ ጌርካ ንስኻ ትሓተኒ ኣለኻ? ሙዚቃሲ እንታይ ፍልጠት ኣለካ እንታይ ክእለት ኣለካ ብለኒ። ኣነ ስምዒት ከበሮ ሃርም ኢለ። ከበሮ ትሃርም ተኾንካ ሕራይ ኢሎም ሽዑ ተኣኪቦም ከበሮ ህረም ኢሎምኒ። ሕጂ ኣነ ይሓልፍ ኣብኡ ከበሮ ክሃርመሎም እሓልፍ። ኣብኡ ከለኹ ግን ኖታ ክመሃር ኣለኒ ኢለ። ኖታ ምስ ተምሃርኩ ኖታ ምስ ፈለጥኩ ኢንስትሩሜንት ክዕደል ኣለኒ። ሕጂ ሳክስፎናት ዝበሃላ ባሪቶን ሳክስ ኣሎ፣ ሶፕራኖ ኣሎ፣ ኣልቶ ሳክስ ኣላ፣ ቴኔር ሳክስ ኣላ። እዚአን ኣርባዕቲአን ከከም ቁመትካ ከከም ፍልጠትካ ትዕደል። እቲ ድማ ክዕደለካ ዝኽእል ድማ ነብሱ ዝኸኣለ ሓደ ክኢላ ዝተመደበ ናቱ ክምድበካ ዝኽእል ሓደ ናይ ሙዚቃ ክኢላ እዩ። ሓደ ማንም ሰብ ክምድበካ ኣይክእልን። ሕጂ ባሪቶን ሳክስ ክትብል ከለኻ ሜትሮን 80 ክትከውን ኣለካ። ነዊሕ እዩ፣ ገጂፍ እዩ። ምስ ቁመትካ ትንፋስ ከይወስደልካ ተባሂሉ ተፃዋርነት ናይ መዓናጡኻ ተፃዋርነት ናይ ክሳይ ክህልዎ ኣለዎ ተባሂሉ ብመፅናዕቲ ተፀንዐ እዩ። ቴኔር ሳክስ ድማ ስጋብ 75፣ ሜትሮን 75 ገለ ከም ዝኸውን እንዳወረደ መፅእ። ሕጂ ዋላ ምልኩዕ ክትብሎ እንድሕር ደሊኻ ነዊሕ ክሕዞን ሓፂር ክሕዞ ቴኔር ሳክስ ሕጂ ምናልባት ኣብ ፍርድኹም መእትውዎ። ኣብ ምንታይ እዩ ክወርድ እቲ ቴኔር ሳክስ? ኣብ ብርክኻ። ወረ ትሕቲ ብርክኻ ተበልካ እውን ደሓን እዩ። ሕጂ ኣብ ኮማ ዓይነት ስለ ዘሎ እቲ ጉዳይ ብኸምኡ ኢኻ ትምደብ። ኣነ ግን ተመዲበ መጀመርያ ተመደብኩሉ ክላርኔት ትበሃል ጸላም ኣላ። ንሳ መለማመዲ ናይ ምንታይ እያ? መጀመርያ ኣብ ከምኡ ክትምደብ ከለኻ ሓደ ኣጻብዕትኻ እዛ 10 እዩ ክትረአ ኣለዎ። ጥዑይ ድዩ ዝጻብዕትኻ? ካልኣይ ከንፈርካ፣ እዚ ከንፈር ክረአ ኣለዎ። ረቂቕ ክኸውን ኣለዎ፣ ረጒድ ክኸውን ኣለዎ። እንታይ ዓይነት መሳርሒ ክትወቅዕ ትኽእል ከም ናትካ ፊዚካል ይሪኦ ማለት። ፊዚካል ክብለካ ከለኹ ከንፈርካ፣ ኣጻብዕትኻ፣ ገለ መለ ገለ። እንታይ ዓይነት መሳርሒ ትጻወት? ትራምፔት ድዩ ክትጻወት ዝኽእል? እቲ ፑኪኖ፣ ሕጂ እዚ ከንፈር ናይ ወዲ ሰብ ሪኢኻ ኣለኻ። ትራምፔት ክጻወት ድሕር ኮይኑስ ጀላዕ ገለ ክኸውን የብሉን። ርቅቕ ዝበለ ኣቱ ክስታይ ክኸውን ኣለዎ። ክሰማማዕ ደይክእል ንሳቶም ፈልጥዎም፣ እቶም ክኢላታት ናይ ሙዚቃ ዝመርጹ፣ ናይ ሙዚቃ ክኢላታት ንሶም እዮም ዝፈርዱኻ። ብኸመይ ጌርካ ተጸብቖ ነቲ ሙዚቃ፣ ብኸመይ ዓይነት ተመቅሮ፣ ከንፈር ኣገዳሲ እዩ። ግርም። እወ። ቁመት፣ ከንፈር። እወ። ካልኣይ ስኒ፣ ስንኻ ምሉእ ክኸውን ኣለዎ። ሕጂ ሸራፍ እንድሕር ኮይኑ እንታይ እዩ ክኸውን መስለካ? ከዝሩቕ እዩ እቲ ትንፋስ፣ ወይ ብግቡእ ኣየተሓላልፍን እዩ እቲ ድምፂ። ሸራፍ ስኒ ንፋስ እዩ ዘውሕልፍ። እወ ማለት እየ። ኦኬ። ሙዚቃ ጀሚርካ ኣብኡ በዓል መን ጸኒዖምኻ? ንመጀመርያ ዝተላለኻዮም ደረፍትን ሙዚቀኛታትን ኣብ ፖሊስ ኦርኬስትራ በዓል መን እዮም? እቲ ቀዳማይ ደራፋይ ክንብሎ ዮኑስ እብራሂም እዩ። እቲ ካልኣይ ነጋሽ ተኪኤ፣ ሳልሳይ መሓመድ ብርሃን ዓጣ፣ ራብዓይ በስታይ ዘቐምጦም ዘለኹ ዓሊ መሓመድ ያዕሲና ዝደረፈ። ካብኡ እንዳወረድና ክንከይድ ከለና ድማ ብስራት ሃይለ ዝበሃል ድማ ነይራ። እወ፣ እዚኦም ኩሎም ንፉዓት ሙዚቀኛታት፣ ንፉዓት እዮም። ኩሎም ደረፍቲ እዮም። እዚኦም በቲ ግዜ እቲ ዝነበሩ እዮም። እወ። ዮሃንስ እስቲፋኖስ ድማ ድሕሪኦም መፅኡ፣ ምስኦም መወዳእታ ዝመፀ እዩ። በዓል ብስራት። እወ፣ ግን እቲ ክኢላ ዝበሃል ደራፋይ ድማ ናይ ብሓቂ ክምስገን ዝግብኦ ትግርኛ ትበሃል በዓል ንሱ ሰሪዖማ ክበሃል ይከኣል። ኣብዚ ኤርትራ ናይ ገለ ደይኮነ፣ ኣብ ካልእ ውፅእ ኢልካ ደይኮነስ፣ ኣብዛ ከባቢና፣ ኣብዛ ኣስመራ ከተማ ዝድረፎ ዝነበረ ደርፊ ኩሉ መሃሪ ዝኾነ ደርፍታት እዩ ደሪፉ፣ ግጥምታትን ገለመን። ብእውነት ኣነ እቲ ናቱ ግጥምታት፣ እቲ ናቱ ዜማታት ምስ ሓደ ግዜ ምስ ማይክል ጃክሰን ድምፁ ዝቀራረብ እዩ ኮይኑ ኢልዎ ሓደ ካብ ኤውሮጳ ዝመፀ ሓደ። ዮሃንስ እስቲፋኖስ፣ ድምፅኻ ንላዕሊ ክትወፅእ ከለኻ ዳርጋ ምስ ማይክል ጃክሰን ድምፂ ዝወዳደር እዩ ኢልዎ። ክሪኦ ከለኹ ሓቂ እዩ። ዳርጋ እቲ ሜጀሮም ድማ ኣበይ ይቀራረብ ሕጂ? ምስ በረኸት መንግስተኣብ ይቀራረብ። ዮኑስ ኢብራሂም ናይ መድረኽ ንጉስ ይበሃል ነይሩ። ሳጉኡ ናይ መድረኽ ንጉስ። ካብቲ ደርፍታቱ ልዕሊ ኩለን ትምስጠካ ደርፉ? ዮኑስ እብራሂም ብዙሕ እንድዩ ደርፉ፣ ብዙሕ እዩ ደሪፉ። ንመንእሰያትን ንዓበይትን መሃሪ ዝነበረ ሰብ እዩ። ካብ ኩሉ ደርፉ ድማ ደስ ትብለኒ ኣነ ኣየነይቲ ደርፊ እያ፣ እታ ግጥሙን እታ ዜምኡን፣ እንታይ ትብል እያ እዚ? ደፋር ትዕቢተኛ ድያ? እወ፣ ደፋር ትዕቢተኛ ንሰማይ ድኹሕኩሕ እያ ትብል ነይራ። ብመንደቕ ናይ ቃላት ምሕብኢ ዝሰርሕ። እወ፣ ሕጂ እታ ደርፊ፣ እታ ግጥምታት ምናልባት ዘመናዊት እንድያ፣ ኩሉ ግዜ እንዳማዕበለት ትኸይድ። ሕጂ ንመን እዩ ከምኡ ኢልዎ እንዲና ክንብል? ንሃይለ ስላሴ ንምጥፋእ ንኤርትራ በጀካ ምድራ እምበር ሰባ ኣየድልየኒን እዩ ዝብል ነበረ ሃይለ ስላሴ። ንሰማይ ድኹሕኩሕ ኢልዎ። ጓይ ንምድርስ ንሰማይ ድኹሕኩሕ ዝበሎ ንጃንሆይ እዩ፣ ቀዳማዊ ሃይለ ስላሴ። እታ ግጥሚ ንዑ እያ ትጠቅስ። ብመንደቕ ናይ ቃላት ምሕብኢ ዝሰርሕ፣ ምሕብኢ ዝሰርሕ። ደፋር ትዕቢተኛ ንሰማይ ዝኹሕኩሕ፣ መሓዛ እንስሳ ከም ከልቢ ዝነብሕ፣ ንትዕቢተኛታት ቦታ የለን። እታ ሙዚቃ ደኣ ዘይምሰምዓ። ኣራይ። ብኣልቶ ድሕሸኩም ወላ? ብድላይካ፣ በቲ እስኻ ደስ ዝብለካ። ደሓን። ዋላ ብኽልቲኤን ክንደርፍ ክንገብር ንኽእል ኢና፣ መጀረን ነንበይኑ እዩ። ዘለዎ ፍጡር ወዲ ሰብ፣ ዘየስተውዕል ዘይሓስብ፣ ድኻ ሓንጎል እዩ ከንቱ ዝዛረብ። ዓጽሚ ዝሰብር ብመሪር ቃላት፣ ህውከተኛ ጭራ ፍጥረት፣ ነቓዕ ቦታ መደበር ትዕቢት። ብመንደቕ ናይ ቃላት መሕብኢ ዝሰርሕ ደፋር ትዕቢተኛ፣ ንሰማይ ዝኹሕኩሕ መሓዛ እንስሳ፣ ከም ከልቢ ዝነብሕ። ብዘይ በደል ጌጋ ንዓርኩ ዝጸልእ፣ ናይ ሕልና ድኹም ብስራሕ ዝቐንእ፣ ዕንቅፋት ናይ ናብራ ካብ ጥሜት ዝኸፍእ። ንብጻዩ ዘየኽብር፣ ቁሩብ ትሕትና ዘይገብር፣ ትዕቢተኛ እዩ ካብ ፍጥረት ሕሱር። ምዃና ረሲዑ ዓለም ናይ ክራይ፣ ብኽዳን ገንዘብ ዝልውጥ ጠባይ፣ ናይ ኣእምሮ ሽጉር ተዓሻዋይ። ብምኽሪ ዘይዕገት ልጓም ናይ መልሓሱ። ኤሪ ዮርዳ።